ምዕራፍ 7 ናይ ጥፋኣት ማይ እግዚአብሔር ንኖህ ኣብዛቱ ልድዚኣ ኣብ ቅድመይ ጻድቕ ኮንካ ረኺበካ እዮሞ ምስ ኩሉ ቤተሰብካ ናብ መርከብ እቶ ካብ ኩሉ ዘይንጹህ እንስሳ ግና ከክልተ ተባዕታይን ኣንስተይትን ካብ ዓዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ንዘርኢ ክኾኑን ብህይወት ክነብሩን 7 ተባዕታይን ኣንስተይን ምሳኻ ውሰድ ኣነ ድሕሪ 7 መዓልቲ ኣብ ምድሪ 40 መዓልትን 40 ለይትን ዝናብ ከዝንብ እየሞ ነቲ ዝፈጠርክዎ ኩሉ ህይወት ዘለዎ ድማ ካብ ገጽ ምድሪ ተጥፍኦ እየበሎ ኖህ ድማ ከምቲ ኩሉ እግዚአብሔር ዝኣዘዞ ገበረ እቲ ማይ ጥፍኣት ኣብ ምድሪ ክመጽእ እንተሎ ኖህ ዕድሚኡ 600 ዓመት ነበረ ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ካብ ማይ ጥፍኣት ክድሕኑ ናብ መርከብ ኣተው ካብ ንጹህ እንስሳን ካብ ዘይንጹህ እንስሳን ካብ ዓዋፍን ኣብ ምድሪ ካብ ዝንቀሳቐሱ ኩሉን ከምቲ እግዚአብሔር ንኖህ ዝኣዘዞ ከክልተ ተባዕታይን ኣንስተይትን ናብ ኖህ ናብታ መርከብ ኣተው ድሕሪ 7 መዓልቲ ድማ ማይ ጥፍኣት ናብ ምድሪ መጸእ ኣብ መበል 600 ዓመት ዕድመ ኖህ ኣብ መበል 17 መዓልቲ ናይታ ካልአይቲ ወርሒ በታ መዓልቲ እቲኣ እቲ ኣብ ትሕቲ ምድሪ ዘሎ ዓይኒ ማያት ገንፊሉ ወፀ መሳኹቲ ሰማይ ድማ ተኸፈቱ ኣብ ምድሪ ከዓ 40 መዓልትን 40 ለይትን ዘነመ በታ መዓልቲ እቲኣ ኖህን ደቁን ሴምን ካምን ያፌትን ሰበይቱን ኣንስቲ ደቁን ናብ መርከብ ኣተው ኩሎም ኣራዊት በብወገኖምን ኩሎም እንስሳ በብወገኖምን ኩሎም ኣብ ምድሪ ዝንቀሳቐሱ በብወገኖምን ኩሎም ዓዋፍ በብወገኖምን ክንፊ ዘለዎ ኩሉን ናብ መርከብ ምስኣቶም ኣተው ህይወት ካብ ዘለዎ ኩሉ ፍጡር ከክልተ ናብ ኖህ ናብታ መርከብ ኣተው እቶም ዝኣተው ድማ ከምቲ እግዚአብሔር ንኖህ ዝኣዘዞ ስጋ ካብ ዘለዎ ኩሉ ተባዕታይን ኣንስተይትን ኣተው ኖህ ናብታ መርከብ ምስኣተወ እግዚአብሔር ነታ መርከብ ብድሕሪኡ ኣጸዋ ማይ ጥፍኣት ድማ ን40 መዓልቲ ኣብ ምድሪ ዘነመ እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ጸለል በለት እቲ ማይ በርትዐ ኣብ ምድሪ እውን የመና በዝሐ እታ መርከብ ድማ ኣብ ልዕሊ ማይ ጸለል ትብል ነበረት እቲ ማይ ኣብ ልዕሊ ምድሪ እናበርትዐ ኸደ ኣብ ትሕቲ ሰማይ ዝነበሩ ኩሎም ነዋሕቲ እምባታት ከዓ ብማይ ተሸፈኑ እቲ ማይ ካብ ጫፍ እምባታት 7 ሜትርን ፈረቓን ንላዕሊ ደየበ እቶም እምባታት እውን ተሸፈኑ ሽዑ ኩሉ ስጋ ዘለዎ ኣብ ምድሪ ዝንቀሳቐስ ፍጡር ኣዕዋፍን እንስሳን ኣራዊትን ኩሉ ኣብ ምድሪ ዝንቀሳቐስን ኩሉ ሰብን ሞተ ኩሉ ኣብ ኣፍንጭኡ እስትንፋስ ህይወት ዝነበሮ ኣብ ደረቕ ምድሪ ዝነብር ዝነበረ ሞተ ኩሉ ኣብ ምድሪ ዝነብር ዝነበረ ህይወት ዘለዎ ተደምሰሰ ሰብን እንስሳን ኣብ ምድሪ ዝንቀሳቐስ ለመምታን ኣዕዋፍ ሰማይን ካብ ምድሪ ጠፍኡ ኖህ ጥራሕ ምስቶም ምስኡ ኣብ መርከብ ዝነበሩ ተረፈ እቲ ማይ ድማ ክሳዕ 150 መዓልቲ ኣብ ምድሪ እንተይጎደለ ጸንሐ